ምድላዋት ሰራዊት ፖላንድ ናብ ኲናት። Poland has been a staunch supporter of Ukraine in its war with Russia and has taken in hundreds of thousands of Ukrainian refugees. ፖላንድ ንእትገብሮ ዘላ ወተሃደራዊ ምድላዋት ኣብ ሓይሊ ሚዛን ኤውሮጳ ጽልዋ ከስዕብ ከም ዝኽእል እዩ ዝእመት ዘሎ። Они рассчитывают под натовским зонтиком сформировать некую коалицию. ፖላንድ ዘይተኣደነ ገንዘብ ናብ ሓይልታት ምክልኻላ ከተፍስስ ጀሚራ ኣላ። ፖላንድ ንዝሓለፈ በሰላ ንኸይድገም ብዝብል ሓሳብ ጥራይ ኣይኮነትን ነዚ ውሳነ ዝወሰነቶ። ፖላንድ ኣብ ልዕሊኣ ዘርዚርካ ክውዳእ ዘይክእል መከራ እዩ ወሪድዋ። ብሃገረ ጀርመንን ሩስያን ተገዚኣ። እታ ሕጂ ዘላ ፖላንድ ብምክፍፋል ተገዚኣ። ድሕሪ ካልኣይ ኲናት ዓለም ዝወረዳ ጥሜት ከም ዘይሓልፍ ሃስይዋ እዩ። በቲ ናይ ሽዑ ግዜ ኮሚሽን ምምሕዳር ሩስያ ተዳሃኸት። ፖላንድ ካብዚ ተበጊሳ እምበኣር ሽምጣ ገቲራ ህዝባ ኣጽኒዓ ንዘለዋ ሓይልታት ምክልኻል ሰራዊት ከተሐይል ኣሃዱ ኢላ ኣጽዋራታ ኣብ ምድልዳልን ምሽማትን ትርከብ ዘላ። መንግስቲ ፖላንድ ኣብ ዘውጽኦ ሓድሽ መግለጺ፣ ካብ ዝመጽእ 2025 ካብ ጠቕላላ ሃገራዊ እቶት እቲ 5 ሚእታዊት ንሓይልታት ምክልኻል እታ ሃገርን ኣብ ኣጽዋርን ከውዕሎ ምዃኑ ምስ ገለጸ፣ ሕብረት ኤውሮጳን ሃገራቱን ብምግራም ዓይነን ኣፍጢጠን ዘለዋ። እዚ እቶት ክትመን ከሎ ኣብ ዓመት 50 ቢልዮን ዶላር ማለት እዩ። ሃፍታማት ሃገራት ከምዚ ዓይነት ወጻኢታት ናብ ሰራዊት ክውሕዝ ከሎ፣ እንታይ ዓይነት ሓይሊ ክትሃንጽ ከም እትኽእል ብኣግኡ ንምግማት ኣብ ጽዑቕ ስራሕ ይርከባ ኣለዋ። እዚ ብሓፈሻዊ ቁጠባዊ ኣካይዳ ክረአ እንከሎ፣ ምስ ናይ ሩስያ ዝነጻጸር እዩ። ክልተ ዕጽፊ ናይ ደቡብ ኮርያ፣ ካብ ናይ ኣሜሪካ ብዘይንእስ መጠን ኮይኑ ድማ ተረኽበ። ፖላንድ ካብተን ድኻታት ሃገራት ኤውሮጳ ስለ እትበሃል እያ ነዚ መግለጺ ንብዙሓት ሃገራት ዓለምና ዘገረመ። ሓይልታት ኪዳን ኣትላንቲክ ኔቶ ንወተሃደራዊ ዕጥቅታቱ ገንዘብ ኣብ ዝስልዓሉ እዋን ኣብ ዓመት 3 ሚእታዊት ክኸውን ከሎ፣ ፖላንድ ድማ ካብ ናይ ኔቶ ብዕጽፊ ክትውስኾ ተዳልያ ዘላ። ተንተንቲ ከም ዝገልጽዎ፣ ዳግማይ በትረ ስልጣን ንምጭባጥ ኣብ ኣሜሪካ ዝወዳደር ዘሎ ዶናልድ ትራምፕ ንምድጋፍ ይመስል። ኣሜሪካ ኣብ ልዕሊ ኔቶ ዘለዋ ልዕልና ኣዝዩ ሓያል እዩ። ብቁጠባ ኣብ ዓለምና ቀዳመይቲ ምስ ምዃና፣ ብዙሓት ውድባት ኮነ ጉጅለታት፣ ከምኡ እውን ባህርያዊ ሃብቲ ብገንዘብ ትቆጻጸር እያ። ሃገራት ኣብ ልዕሊኣ ዝኾነ ነገር ክገብሩ ግን ኣይተፍቅድን። ኣብ ውሳኔታት ወተሃደራዊ ሓይሊ ኔቶ ዝለዓለ ናይ ምውሳን ኢድ ኣለዋ። ኣብ ዝተፈላለዩ ጽፍሕታት ድማ ብቋንቋ ዝቐርብዋ ዜጋታት ሃገራት ከም ድሌታ ትሽይም። ኔቶ ሕብረት ብዙሓን ወተሃደራዊ ጥምረት ምስ ምዃኑ፣ ኣሜሪካ ግን ሙሉእ ብሙሉእ ተቖጻጺራቶ እያ። እቲ ወተሃደራዊ ጥምረት ኣብ ዝተፈላለየ ሃገራት ብመሪሕነትን ብፍታውነትን ኣሜሪካ ይንቀሳቐስ። ኣሜሪካ ኣብ ልዕሊ እቲ ወተሃደራዊ ጥምረት ዝለዓለ ናይ ምእዛዝ ስልጣን ስለ ዘለዋ፣ ከም ድሌታ እያ ትዝውሮ። ኣሜሪካ ነዚ ወተሃደራዊ ጥምረት ን75 ዓመታት ሙሉእ ብሙሉእ ተቖጻጺራቶ እያ። ኣብዚ ሕጂ ዝካየድ ዘሎ ምርጫ ግን፣ ፕረዚደንት ነበር ኣሜሪካ ዶናልድ ትራምፕ ናብ ስልጣን እንተመጺኡ፣ ህልውና ኔቶ ኣብ ምልክት ሕቶ ዝኣቱ እዩ ዝመስል ዘሎ። ናይ ትራምፕ ምጉት ኣብ ልዕሊ ኔቶ ሓይልታት ኪዳን ኣትላንቲክ ኔቶ ንሰራዊቶም ዝግባእ ባጀት ኣይመደብሎምን ኢሉ እዩ ዝምጉት። ትራምፕ ኣብ ዝህቦ ዘሎ መደረታት፣ ኣሜሪካ ነቲ ወተሃደራዊ ጥምረት ንዓመታት ተሰኪማቶ ክትጓዓዝ ጸኒሓ እያ። እንተኾነ ግን ሕጂ ኢዳ ክትስሕብ ምዃና ይዛረብ። ሃገራት እቲ ጥምረት ዝግበአን ገንዘባዊ ብጽሒት የዋጽኣ ከም ዘየለዋ ዝገለጸ ትራምፕ፣ ኣብ ልዕሊ እተን ሃገራት ዝኾነ ወተሃደራዊ መጥቃዕቲ እንተጋጢሙ፣ ሃገሩ ዳግማይ ከም ዘይትሕግዘን ኢዳ ከም ትስሕብ እዩ ዝሕብር ዘሎ። ኣብ መጀመርታ እዚ ጥምረት ክምስረት ከሎ ዝወጸ ሓደ ዓንቀጻዊ ሕጊ ኣሎ። እዚ ሕጊ ኣብ ዓንቀጽ 5 ዝርከብ ኮይኑ፣ ኔቶ ንኹሉ፣ ኩሉ ንኔቶ ዝብል ሕጊ እዩ ድማ። ኣብዚ ሕጊ ቀዳመይቲ ክታማ ዘንበረት ሃገር ድማ ኣሜሪካ እያ። ትራምፕ ነዚ ሕጊ እዩ ካብ ስሩ መንቂሱ ከውጽኦ ዝደሊ ዘሎ። ነዚ ዝሰምዓ ኣባላት እቲ ኪዳን ድማ ስንባደአን ምውጻእ ኣብይወን ዘሎ። ፖላንድ ግን ነዚ ከም ዓቢ ዕድል ጌራ ብምውሳድ ወተሃደራዊ ጥምረት ሓይሊ ከተደልድል ኣብ ምሽብሻብ ትርከብ ኣላ። ከፊላዊ መሬት ፖላንድ ግዝኣት ናይ ሃጽያዊ ስርዓት ሩስያ ኮይኑ ነይሩ እዩ። ክልቲኤን ሃገራት ብናይ ኤውሮጳ ሃገራት መጥቃዕቲ ዝወረደን ምስ ምዃነን፣ ኣብ ባህሊ፣ ታሪኽን መንብሮን ዘራኽቦም ብዙሕ ነገራት ኣሎ። ነገር ግን ፖለቲከኛታት ፖላንድ ኣብ ልዕሊ ሩስያ ዘለዎም ጽልኢ ኪንዮ ወተሃደራዊ ድልውነት ክሳብ መውስቦ ዝኸልክል ምዃኑ እዮም ዝገልጹ ዘለዉ። ብተወሳኺ እቶም ፖለቲከኛታት ንፋስ ሩስያ ክንክልክሎ ኢና ብምባል እዮም እንቃዓ ዝዛረቡ ዘለዉ። ዓለም ኣብ ክልተ ስነ ሓሳብ ተሰሊፋ እንከላ፣ ኣንጻር እቲ ኮሚኒስታዊ ስርዓት ዝሓዛ ሃገራት ተሰሊፉ ዝቃለስ ዝነበረ ኔቶ ዝተመስረተሉ ኣብ ርእሰ ከተማ ሃገር ፖላንድ ነበረ። ኣብ ግዜ ዝሑል ኲናት ኣቐድም ኣቢሉ ትካል ስምምዕ ቃል ኪዳንን ዎርሶ ዝብል ነበረ። ነተን ኣብ ምብራቕ ኤውሮጳ ዝነበራ ሃገራት ሒዙ ድማ ክሳብ 1991 ን35 ዓመታት ጸንሐ። ግዜኡ ዘኽተመ ድማ ዝሑል ኲናት ተኸቲሉ ናይ ሶቭየት ሕብረት ጸጥታ ኣብ ልዕሊኡ ስለ ዝተለዓለ ነበርያ ነበረ ኮነ። በዚ ድማ ኣብቲ ዝተኻየደ ናይ ዝሑል ኲናት ብዘይ ዝኾነ መኽሰብ እዩ ተሳዒሩ። በዚ ድማ ኣብተን ኣብ ምብራቕ ኤውሮጳ ዝነበራ ሃገራት ከም እንደገና ሓድሽ ምምስራት ብምግባር ድማ ኔቶ ብዝብል ስም ተበገሰ። ወላ እኳ ፖላንድ ካብ ጎረቤታ ሃገረ ሩስያ ብዙሕ ጸቕጥን ምፍርራሕን ይገጥማ እንተነበረ፣ ኣብ 1999 ግን ኣባል ሓይልታት ኪዳን ኣትላንቲክ ኔቶ ኮነት። እቲ ቀንዲ መሬት ሩስያ ምስ ኔቶ ኣይዋሰብን እዩ። ነገር ግን ካብ ንእሽተይ መሬት ሩስያ ኣብ ገምገም ባሕሪ ባልቲክ ዝርከብ መሬት ካልግራድ ምስ ፖላንድ ጥቡቕ ዝኾነ ጉርብትና ኣለዎ። ፖላንድ ምስ ኣብ ኤውሮጳ ዘለዋ ሃገራት ወተሃደራዊ ሓይሊ ክነጻጸር ከሎ ኣዝዩ ዝተሓተ እዩ። ዘለዋ ኣጽዋር ኣብዚ ኣቲኻ ሃገርካ ተኸላኸል ዘብል ኣይኮነን። እንተኾነ ግን ኣብዚ መጻኢ ሓድሽ ዓመት ነዚ ዝነበረ ሓይላ ንምብርባር ቆሪጻ ተላዒላ ኣላ። እዚ ሒዛቶ ዘላ ኣካይዳ ድማ መንግስታት ዓለምና ኮነ ሓያላን ሃገራት ዝኽተልዎ ዘለዉ ኣካይዳ ኣይመስልን ኣሎ። ዝበዝሑ ሓያላን ሃገራት ሓይሊ ኣየርን ዘለዎም ድሮናት ከበድትን ፈኮስትን ኣጽዋራት እዮም ከሐይሉ ዝረኣዩ። ኣብ ናይ ሓይሊ ምድሪ ዝወጽእ ባጀት እንዳቐነሰ እዩ ዝመጽእ ዘሎ። ታንኪ ካብ ክገዝኡ ሰብ ኣልቦ ነፈርቲ ከማዕብሉ ይቐሎም። መዳፍዓት ካብ ዝገዝኡ ተወንጨፍቲ ሮኬታት ከማዕብሉ ይመርጹ። ብዝበለጸ እቲ ዝጠፍእ ገንዘብ ኣብ ሓይሊ ሰብ ካብ ክኸውን ኣብ ሓይሊ ኣጽዋርን ዘመናውያን መዳፍዕን ክኸውን ኢና ንዕዘብ ዘለና። ፖላንድ ግን ኣንጻር ናይዚያ ትጓዓዝ ዘላ። ኣብ ዝሓለፈ ዓመት ሓይሊ ምድሪ እታ ሃገር ካብ ዝነበሮ መጠን ብዝሒ ብዕጽፍጻፍ ወሲኹ እዩ። ኣብዚ ናይ መወዳእታ ወርሒ እዚ ዓመት ካብ ሃገራት ኔቶ ኣብ ዝቐርብ ጸብጻብ ድማ ሰራዊት ኣጋር እታ ሃገር ድሕሪ ኣሜሪካን ቱርክን ተሰሪዑ ኣብ መበል ሳልሳይ ደረጃ ክስራዕ እዩ። ነተን ብቁጠባ ሓያላት ዝበሃላ ሃገራት ፈረንሳን ጥልያንን ክትበልጸን እያ። ኣብ ዝመጽእ ዓመት ድማ ናብ 300,000 ሰራዊት ከተሰጋግሮ እያ ትህንደድ ዘላ። ቀዳማይ ሚኒስተር ዶናልድ ታዛ ናይ ፖላንድ ወተሃደራዊ ሓይሊ ኣሐይልካ ናይ ምህናጽ ጉዳይ ናይ ሞትን ህይወትን ጉዳይ እዩ ይብል። ካብዚ ንደሓር ድማ ዘለዋ ወተሃደራዊ ሓይሊ ብዝበለጸ እንዳዓበየ ከም ዝኸይድ እዩ ዝሓበረ። ንወተሃደራዊ ሓይላ ዝሕግዝ ዘበለ ኩሉ ከም ተማልእ ድማ መራሕታ ቃል ይኣትዉ ኣለዉ። በዚ መሰረት ድማ ካብ ዝሓለፈ ታሪኽና ተማሂርና ኢና ብምባል ላዕለዎት መራሕቲ እታ ሃገር ይዛረቡ። ምብራቓዊ ሸነኽ እታ ሃገር ብዝግባእ ክሕሎ ኣለዎ ይብሉ ኣለዉ። ምስዚ ዘሎ ምስሕሓባት እቲ ወሰናስን ምብራቓዊ ሸነኽ ሕጂ እንተዘይተሓልዩ ጽባሕ ኣብ ማእከል ክፍተት ክፈጥር ምዃኑ እዮም ዝገልጹ። ስለዚ ድማ ካብ ኣእዳውካ ኣጣሚርካ ምዕዛብ ብዘለካ ሓይልን ብቕዓትን ወሰናስን ዶብካ ብዝግባእ ምሕላውን ምክትታልን እዮም ዝብሉ ዘለዉ። ኮይኑ ድማ እቲ ኣጀማምራ ብምብራቓዊ ሓጹር እዩ ዝጅምር። ንምንቅስቓስ ታንክታት ብዝሕግዝ ድፋዕ ክስራሕ እዩ። ብተወሳኺ ኣዝዮም ምዕቡላት ካሜራታትን ሰሊኾም ክኣትዉ ንዝፍትኑ ጸላእቲ ካብ መጀመርታ ኣለልዩ ዕላምኡ ዝሃርም ድሮን ክትከለሉ እዩ። እዚ ድማ ካብ ቤላሩስ ጀሚሩ ክሳብ ምብራቓዊ ዶባት ንዝህነጽ መስርሕ ብምሉኡ ወጻኢታት እቲ መንግስቲ ክሽፍኖ እንከሎ፣ ኣብ ገለገለ ነገራት ግን ሓገዝ ኔቶ ከድሊ ምዃኑ ይሕበር ኣሎ። እዚ ድማ 2.3 ቢልዮን ዩሮ ዝግመት ወጻኢ ክኸውን ከሎ፣ ነታ ሃገር ኣዝዩ ክኸብዳ እኳ እንተኾነ፣ ነገር ግን ናይ ግድን ክግበር ዘለዎ ምስ ምዃኑ ህዝቢ ጽንዓቱን ተወፋይነቱን ከርኢ መንግስቲ ዝላቦ ዘሎ። ብጠቕላላ ድማ ክሳብ 900 ኪሎ ሜተር ዝሽፍን እዩ። ኣሽንኳይ ሰብ ሃመማ ከም ዘይሓልፍ ገይሮም እዮም ክሃንጽዎ። ብተወሳኺ ካብ ሩስያ ንዝመጻ መጥቃዕትታት ሚሳይል ኮነ ድሮናት ዝከላኸል ጸረ ሚሳይላትን ካልእ መሳርሒታትን ከም ዝዓጠቐ ዝሕበር ዘሎ።